ወይ ደሓን ወደይ፣ እዚ እንድዮም ኢሎም ነዞም ቀሺ። ኣንታ ጃሱስ፣ ወይ ዓቢ ሰብኣይ፣ እንታይ ትስራሕ ባምባ? ኣንታ ጃሱስ፣ ንሳ እኳ ንዓኹም ትምህር ዘላሲ ገዲፋትና ከይዳ ክትብል፣ 10 ሻዕ እንድያ ቡን ትሰቲ እንድዮም ኢሎምኒ፣ 10 ገዲፋ 20 ሻዕ ትስተይ። ገባዲ ተጋዳላይ፣ እወ። እንታይ ዲና ንሕና ንበሃል? ዕቑበኛታት። ዋ፣ ከዕቁብ መፂአ ዶ ኣነ? ክጋደል እየ መፂአ እምበር። ንዑ እስከ ኢሎሞም፣ ኣዴኹም ደኣ ከምዚ እንዳለት መከራ ተብልዓና ኣላ ኢሎም። ከም ደስታኣ ድማ ኢሎሞም ካብ በዓል ገዛይ። ኣብ 84 ዓመተ ምህረት ቅድሚ ናይ ባሮንቱ ዝነበረሉ ግዜ ንታዕሊም ወሪዳ ከም ዝነበረት እዝክር። ድሕሪ ባሮንቱ ኩሉ ኩነታት ምስ ወዳእና ኸዓ ተጋዳሊት ኮይና ቤት ሰውራ ረኺበያ። ሕራይ፣ ተጻብኦ ስለ ዝበዝሐ ንሜዳ ወጺኺ። እወ። ሕጂ ኣብ ኣስመራ ኢና ተመሊስና ዘለና። እታ ሒዝክያ ዝኸድኪ ሰይቲ በኹሪ ወድኺ በዓል ቤታ እውን ሜዳ ነይሩ። ክልቲኦም ተሰዊኦም ዝሓደ ወድኺ ኣትዩ። እወ። እወ፣ መስዋእቲ እንታይ ክንብለኪ ንዓኺ ዝጠፍኣኪ ኣይኮነን። ግን እንቋዕ ምቕሊ ከልኣኪ። መስገና። እወ። ምቕሊ ክልቲኦም ተዝተርፉኸ። እሱ ግን ሓዳር ገይሩ ወሊዱ ሰሲኑልኪ። መስገን። ብሓደ ኸዓ ትነብሩ ኣለኹም። እወ። ብጣዕሚ ዕድለኛ ኢኺ። ዕድለኛ ኢኺ መምህር ዛይድ። ዛይደይ ትብል፣ ዋነይ ትብል፣ እሳ እንተደየላ ኣብ ምድረ ሰማይ ይጸበኒ ቅድሚያ። ሰይቲ ወድኺ? እዚኣ፣ እወ። ሓደ የላ። ናይ ሓቂ? ድሕሪ፣ እዋ፣ እሳ ትመስክሮ ባዕላ። ቡን ኣፍሊሐ ጸንሕ። ገዛኢ ምስ ደቁ ዕልል ከምዚ፣ ሰዓት ክንደይ ድዩ ኮይኑ? ኣብ ማእለማ እንድያ ሰታ ነይራ። ሰዓት ክንደይ ግዲ ኮይኑ? ኦይ። እወ፣ ኣላሚት እያ ምስ ማእለማ ኢልኩማ፣ እወ። እወ፣ ዳሕራይ ምስ መርሓባ ምስ በልኩ ትኽስ ኢለ ነይረ፣ ገድፈኒ፣ ሽዑ ምስ ኣዕልል። ንስኻ ምስ ደቁ ዕልል፣ ኦይ፣ ፈውሳ ክትመጽእ እያ እዮም ድሉ ነይሮም፣ ፈውሳ እዮም ድሉ ነይሮም። ንዓይ እምበር ከም ሓማት ኣይትኹርኩሕያን ኢኺ? እዋይ። ሓቂ እንዴ፣ ተዛረቢ። ባዕላ ትመስክር። እንዴ? ባዕላ ትመስክር፣ እወ። ከም ሓማሲ፣ እዚ ጌርኪ፣ እዚ ጌርኪ ይብላ? ኣይብላ። ኣይትብለን፣ ንሳ ዛይደይ ትብል። ኣነ ዋላ ኣዲኣ መጺኣ፣ ኣዴኺ ዳ የላ፣ ኣዲኣ እያ ትብል እኳ፣ ዋላ ኣዲኣ። ካብ ኣዲኣ ንላዕሊ እያ ትርእየን። ሕራይ። ኖ፣ ኖ፣ ክምስክራ እንድየን፣ ክምስክራ እየን፣ እወ። ኣብ ቅድሚኣ እንድየ ድሕስ። ሕራይ፣ ቀደም ዝፈልጠኪ ከባቢ፣ ንዒ በጃኺ ደቅና መሃርና፣ መሃርልና ዝበሉኺ፣ ተጋዳሊት ኮይንኪ ምስ መጻኺ፣ ስምዒቶም ከመይ ነይሩ? ኣይ፣ እንጀራሲ ዳርጋ ወርሒ እኳ የሰንከትኩ፣ እንጀራ ተምጽእ፣ ቆሎ ተምጽእ፣ ገለ፣ ኣብ ቅድሚኤን እየ ዝዛረበኪ ዘለኹ። በዓል ንሳተን እንድየን። እወ። ጓይላ ነይሩ፣ ገለ ነይሩ፣ ጤል ደምጽኡ፣ ቤተሰብ ጽቡቕ እዮም ተቐቢሎምኒ። ዋይ፣ ጤል ወጢጡ ዝመጸኒ ዘይረኸብኩ ኣነ። ኣብዚ ደኣ መዓት እምበር፣ ግን ኣምሓረይቲ ብዙሕ ግፍዒ ዘሕለፈትሉ ሰብኣየይ ነይሩ፣ ዝማም። ሕጂ ምስ መጻኹ ንዕኡ ብዙሕ ፈጊእዎም ሲ ኣሲሮሞ ገለ ነይሮም። ክንደይ ግፍዒ ድሕልፍ ነይሩ ብድሕሪ በዓል እንታይ። ሕጂ ምስ መጻኹ ካን ውጽኣት ደርጋ ሕጂ ዋታ ጎረቤትና ከምዚ። ራይ፣ እዚ ከምዚ ገይርሃኒ፣ ከምዚ ገይርሃኒ፣ ከምዚ ገይርሃኒ። እቲ ፊኒስትራታተይ ኩሉ ተሰሪዑ ጸኒሑ። ኣቶም እንዳውም በሌላ ሰይራቶ ሰይቲ እያሱ። ኩሉ እዚ ተሰሪዑ። እንታይ ኢትዮጵያዊት ድያ? ኖ፣ ኖ፣ ከይደም እንድዮም ኣምሓሩ፣ እንዳ እያሱ። ጎረባብትና እንድዮም ኣምሓሩ እዮም። ጎረባብትና እዮም። ዋ፣ እስኺ ሜዳ ምስ ከድክስ ቬትሮታት ክትሰብሮ? ንዑ፣ ወ፣ ምጽእ ኢሉ በዓል ቤትኪ? ከምዚ ገይሩ መጺኡ በቲ ነጸላ መንደቕሲ፣ "ሂድ፣ ሂድ፣ ሂድ፣ ምስ ሰበይትኻ" ይብለኒ ኢሉ። እዋ፣ ኣንታ ንስኻ ትኸይድ፣ ኣነ ደኣ ኣበይ ክኸይድ ይበሃሃሉ። እዋ። ሕራይ ሓደ ግዜ ነታ ገዛ ንምውራስ እኮ እያ። ካልእ ሕራይ እኮ ናይ ፍርሃት እዩ ድብለካ፣ ገለ ገለ ኢሉስ ፈጊእዎ መስለኒ ነቲ እያሱ። ድሕደፍክዎ ኢሉ እኮ ደናጉላ በዚ ወሳኝ እንዳበሉ እንዳቐጥቀጡ፣ መቸም ሕማቕ እዩ ነይሩ። ነብሱ ሕማቕ ጸኒሕኒ፣ ኩሉ ተበላሽዩ ጸኒሕኒ ማለት እዩ። ዳሕራይ እቱ ምስ በልኩ እቲ ክዳውንተይ ኣብኡ ጥልጥል ኢሉስ ነነጊፉ እትዎ ነይሩ። ኣነ ከዓ ረጒደ ናብኡ። ወፃእ ኣቢሉ ግን፣ ዋ፣ ከይዳ ዓዲ ኣሎ፣ እንታይ ከመይ ገይረ ዳ ክደኖ? ኣብዚ ተይደ ይበፅሕ? ክንዲ ሽዑ ገለ ቀጣ ነይረ፣ ዳሕራይ ተጋዳሊት። ሜዳ ረጒደ ማለት እንድዩ። እንድዩ፣ ጽቡቕ ተጸቢኒ፣ ስጋዕ ነዚ ኣቶም ዝውለዱ ጸኒሖም፣ ነዚ ሕንቅቖ ነይሩ፣ ነዞም ደቂ ወዱ ሕንቅቕ ነይሩ። ተመስገን። ነዚ ድዩ ተመስገን በልዎ ዘለና ንዮናስ። ንዮናስ ድዩ? እወ፣ ንዮናስ ነዚ ምንኣስ እዚ፣ ይኣኽለኒ፣ ተመስገን በልዎ፣ ተመስገን በልዎ፣ ይኣኽለኒ፣ ይኣኽለኒ ኢሉ ከምታ ዝበላ ዮናስ ኣብ መንፈቕ ምንኣስ እዚ ኣብ መንፈቖም እዩ። ነዚኦም ከማን ኣርኪቦምሉ እዮም። ንሳ ሕራይ። እሞ ኣብዘን ደቂ ደቦዚቶ ክንከይድ እሞ ናይ ስድራ ዕላል ክንገብር ኢና። እስኪ ማይክሮፎን ሃበኒ። ሕራይ፣ መን እሞ ስምክን ከምዚኣ ግበራ። ሕራይ፣ መድህን ፋኖ። መተዓብይቲ ኢኽን መስለኒ ምስ ንዛይድ፣ እወ፣ መምህር ዛይድ። መተዓብይቲ። ምስኣ መማህርቲ ዶ ነይርክን? ኣይተማሃርኩን። ምስኣ ዓባይ ሓፍተይ፣ ኣነ ቁሩብ ትዓብየኒ እያ እሳ። ዓባይ ሓፍተይ እሞ ከም ንእሽቶ ሓፍትና ኢና ንሪኣ ነይርና። ዓባይ ኮይና ኣይትስምዓናን እያ። ሕራይ፣ እሞ እሳ ዓባይ ተኾይና ዝበለጸ እስኽን ከኣ ክትመሃራ ነይርክን። ሽምክን ጽሒፍክን ትኽእላ ዶ ሕጂ? ኣይክእልን። የላ። እንታይ ኮንክን ትምህርቲ ዘይኣተኽን ሽዑ? ኣይኣተኹን። እሞ እቲ ቤት ትምህርቲ ክትመላለስ ከላ መምህር ኮይና እንታይ ትብላ ነይርክን ሽዑ? ንሕና መምህር ዛይድ ንብላ። ሓብትና ከምዚ ኮይና ሃልና ኢልና ንሕጎስ። ማሕበር ነይሩና፣ ብሓንሳእ ንኸይድ፣ ብሓንሳእ ንመጽእ ነይርና። ዓባይ ሓብትና ንብላ። ንሳ ኸኣ ተኽብረና፣ ብሓንሳእ ዓቢና። ካብኡ ከምኡ ምስ ኮነ፣ ከምኡ ምስ ኮነ፣ ሜዳ ኸደት፣ ንሕና ፋሕፋሕ ኢልና፣ ደቅና ኸዱ፣ ኩላህና ፋሕፋሕ ኢልና። ሕራይ፣ ምስ መጸት ከ? ምስ መጸት ከመይ ተቐቢልክን? ኣብዚ ተሓጒስና፣ ትብሎ ዝጸንሐት? እልልን እምብርታን ጌርና ተቐቢልናያ። እሶም ከኣ ንኹብኩቦም ኔርና፣ ንመምህር መስፍን ከኣ፣ "ኣጆኹም፣ ክትኣቱ እያ፣ ከምዛ ደለኹማ ደኣ ጽንሑ፣ ክጸንሕ እየ" እንዳበሉ ከኣ ከይዶም። ተጸኒሖም፣ መጺኣቶም፣ ተሓጒስና። ከመይ ቅድም ክትፈልጣን ካብ ገድሊ ክትመጽእን ከመይ ኮይና ጸኒሓትክን? ዋ፣ ካልእ ኮይና መጺኣና። እንታይ ማለት እዩ ካልእ? ጽቡቕ ኮይና መጺኣና። ጽቡቕ ኮይና። ጸጉራ ተቖሪጹስ ጽቡቕ? እወ፣ ጽቡቕ መጺኣና። ተሓጒስናላ። ምስ ደቃ ከምዚ ኢላ ድመጸት ሞት ኮይኑ ዘይተሰማዓና ናይ በዓል እስቶ ተሓጒስና እሳ ደኣ ኣተወትና። እወ። እንታይ ኢልክን? እዚኣ ሰይቲ ወዳ ኣይኮነትን፣ ካልኣይቲ ሓፍታ እያ። ከመይ? ሰይቲ ወዳን እያ። ተኽብራ። ዛይደይ ምስ በለት፣ ንሳ ኸኣ ህዋነይ ምስ በለት፣ በዚ ዝሰማዕናዮ፣ በዚ ዝረኤናዮ ተሓጒስና ኢና። ወሰን የብሉን ሓጎስና። ብርቕቲ እያ። ኣንስቲ ደቃ ከምኡ ግበራላ። ኣሜን፣ እወ። ኣሜን፣ ኣሜን። ከምዚ ንዛይድ ትገብረላ እሳ፣ ኣንስቲ ደቃ ግበራላ። ብዓይንና ርኢና፣ ብእዝንና ሰሚዕና። ሕራይ። ጽቡቕ። ግርም። እወ። ስምክን እሞ ሃብና። ሄዋን በረኸት። ሄዋን በረኸት። እስኺ ንባዕልኺ እውን ተጋዳሊት ኢኺ። ግርም። ሓማትኪ ከመይ ትሕዘኪ እስከ ንገርና። ምናልባት በዓል ቤትኪ ተሰኪፍኪ ከይትፈርሒ። እስከ ሕመያ። ኣነ እኳ ንዛይድሲ ሕሜታ ደይኮነሲ ክንእዳ እየ ዝፈቱ። ብኸመይ ብናታ ጠባያ ብስራሓን ብኹሉ ነገራታ። ከምተን ሓማውቲ ካልኦት ንርእየን እንዲና፣ ከመን ኣይኮነትን ዛይድ። ንዓይ ልዕሊ ወዳ ተደይ ኮይና ትሕቲ ወዳ ኣይኮነትን ትርእየኒ። ኣነ ኸኣ ከምኡ። ኣዝያ ተኽብረኒ፣ ኣነ ኸኣ ኣዝየ የኽብራ። እንድዒ ኣነሲ ንዛይድሲ ከምዚ ናተይሲ ንደቀይ ይፍጠረለን እየ ድብል። ብርኽቲ ሓማት እያ፣ ሓማት ኣይኮነትን። ኣደ ኣደ እኳ ኣብ ውሽጢ ትበኣስ ኢኻ። እዚኣ ግን ልዕሊ ወላዲት እያ። ዋላ ኣነ ኣብ ስራሕ ውዒለ ክመጽእ ከለኹ፣ ዋላ ደቂ ስርሐይ ዝፈልጦ፣ ዛይድ ኣይትሕመም ኣይትመውት ኢለ እየ ድምስለላ። እንታይ እዩ፣ ከቢረ ስለ ዝኾንኩ ብደቀይ ምስ መን ከም ዝኾኑ እዮም ዝብለሉ ኣብነት የብለይን። ንደቀይ ሒዛ ንዓይ ምሳሐይን ድራረይን ቡነይን ገይራ እያ ትጸንሓኒ ነይራ። ከምዚኣ ሓማት፣ ሓማት ኣይኮነትን፣ ሓማት ወጺእዋ ስለ ዝኾነ ጥራይ እያ ሓማት ትበሃል። እወ፣ ሕጂ ለውጢ ኣሎ እንዲዩ። ቅድም ዝነበረ ኣብዚ ሕብረተሰብን ሎምን ለውጢ ኣሎ፣ ግን ፍልይ ዝበለ ናይ መምህር ዛይድ ከኣ ከምዚ ትምስክርላ ዘለኺ ኣዝዩ ዝነኣድ። ኣብ ደቅኺ ኸ፣ ኣብ ስድራኺ፣ ኣብ ደቅኺ ኣተሓሕዛ መምህር እንድያ ነይራ። እስኪ ነቶም ቆልዑ ካልኦት ትገብሮሲ ኣርእያትኩም ዶ ኣብ ደቅኹም? እንታይ ገይራ እስኪ? ካብ መጀመርያ ዋላ ኣነ ሓራስ ኮይነ ክብል ከለኹ፣ ሓሞይ ነይሩ እዩ። ብሩኽ ሓሙ እዩ ነይሩኒ ኸኣ። እንድዒ ኣፍ ደገ እዮም ይመስለኒ። ብሩኻት ገዛ ዘጋጠመኒ፣ ሓራስ ኮይነ ክድቅስ ከለኹ ቆልዓ ጡብ ወቲፈ ማኣታን ከይድቅስ ለይቲ መጺኡ ይርእየኒ። ርእይ ኣቢልኒ፣ ሂቦይ እንድሕር ኢለዮ፣ ጡብ ወቲፍኪ ከይትድቅሲ ኢለኪ እየ ሂዋን ጓለይ። መተርኣስ ኣብ ጉዝጉዝ። ሓሙኺ? እወ። መተርኣስ ኣጎዝጒዝለይ ይኸይድ፣ ኩነታተይ ፈሊጡ ይኸይድ። ብጣዕሚ ኢኻ ተድንቖ። ዋላ ነብሰ ጾር ኮይነ ሸዊት ፈቱ እየ እሞ፣ ሸዊት እስኺ ኢኺ ትከዐዊ፣ ኣራንሺ፣ ኩሉ ብሙሉእ እዩ ድቕርበለይ ኩሉ ግዜ። ብጣዕሚ ኢኻ ካብ ነንሕድሕዶም ሰንደኒ። እንታይ እሞ ክብለኪ? ዛይደይ ከኣ ንደቀይ ክተዕብዮም ከላ ከኣ ኣብ ባይታ እዚ ሲሚንቶ ኣብኡ እንዳመሃረት እዋን ምስሖም፣ እዋን መጽናዕቶም፣ እዋን ድድቅስሉ ፍሉጥ ጌራ እየ ኣዕብያቶ። እወ፣ እቲ ንሳ ትዝምሮ ደቅኹም ኩሎም ብገዛኹም ትዝምሩ ኢኹም ምስኣ። እወ። እወ። እሞ ገለ ፍሉይ ምርቓ ኣለኪ ዶ ክነብለኪ? እዩ። ሓቅኺ። እወ። እወ። ሓሙኺ ከይተረፈ ሓራስ ኮንኪ ለይቲ ዝስልዩ ዘብሉ? ብሓቂ። እዋ። ኣነስ፣ ብሩኻት እዮም እዚኦም ገዛ ብምልኦም። ኣነ ሕጂ ዋላ ንበዓል ቤተይ፣ በዓል ቤተይ ኮይኑ ይስምዓኒ፣ ከምዚ ሓወይ ከምኡ እየ ዝሪኦ ኣብ ዝኾነ ነገራት ከም ሓወይ። ኦይ፣ ብጣዕሚ ጽቡቕ። በሊ ናይ ብሓቂ። ንኹለን ከምኡ ይፍጠረለን። ኣሜን። ከምዚ ናትኪ። ኣሜን፣ ኣሜን፣ ኣሜን። ሕራይ፣ ኣሜን። ሕራይ፣ የቐንየልና። ካልእ እንታይ ክትብሊ ትደሊ? ኣነሲ እቲ ጽቡቕ ተግባራታ ናይ ዛይደይ፣ ሓደ ግዜስ ኣብዚ ፍኖተ ብርሃን ጠጠው ኢልና ኔርና። ሕጂ ካብ ኣርባዕተ እዚ ቤት ገርጊሽ ድመጸ በዓል ማኪና ምስ ኣዲኡ ነይሩ። ጠጠው ኣቢሉ፣ "መምህር ዛይድ ንዕስከ" ኢልዋ። ሕጂ እትው ኢልና። ምስ እቱ ምስ በለት ስዒሞማ። "መምህር ዛይድ ኣይትዝክርንን ኢኺ፣ ንሕና ግን ኣይንርስዓክን ኢና። ክዳንና ሰፊኺ፣ እንተጠመና እንጀራ ኣብሊዕኺ ኢኺ የዕቢኽና እሞ ኩሉ ግዜ ኢና ንዝክረኪ" ኢልዋ። ሕጂ እቲ ጽቡቕ ተግባራታ ሰብ ኩሉ ግዜ ኣብ ድኸነት እያ ትስመ። ሕጂ ኸኣ መምህር ዛይድ ከኣ እንቋዕ ከምዚ በለትልና። ኣነ ከምዚ ኢላ ክሪኣ ከለኹ ብጣዕሚ እየ ዝሕጎስ። መምህር ዛይድስ እንቋዕ ከበረት። ብደቃ እንቋዕ ተኸበበት፣ እንቋዕ ተኸበረት። እንታይ ክብል እሞ ካብዚ ልዕሊ እዚ? እወ፣ ናይ ዛይድ ኣይውዳእን እዩ። እወ፣ ኩልኹም ኢኹም ዕድለኛታት። ሕራይ፣ ዛይደይ ምሳኻ ክንቅጽል በሊ። ሕራይ። ኣብ ድሕሪ ናጽነት እውን ኣብ መምህርና ቀጺልኪ መስለኒ። እስከ ኣዕልልና፣ ኣብ ስራሕ ከመይ ከመይ ተዋፊርኪ፣ ኣብ ምንታይ ኣብ ምንታይ ከ ሰሪሕኪ? እቲ መሰልኩ ኩነተ ጥበብ ትበሃል ኣላ፣ ኩነተ ገጀረት ዘላ። ኣብኣ ንሻድሻይ ክፍሊ፣ ሓሙሻይ ክፍሊ ክምህር ጀሚረ። ካብኡ ንንየው ዋላ ኣብቲ ናይ ሕማም ምስ ኮንኩ ላይብሬሪ ሒዘ ማለት እዩ። ኣብታ ኩነተ ጥበብ፣ ኩነተ ብርሃን ድያ ገጀረት ኣላ። እንታይ እያ ትበሃል? ፈሮብያ ምሂርኪ። ዳሕራይ ፈሮብያ ከዓ ምሂረ ራብዓይ ክፍሊ። ካብኡ ንንዮ ባይቶ ልምዓት ተመሪፀ እየ ነይረ። እዚ ዳሕራይ ኣብ ምንቕቓሕ እዩ። ኣብ ባይቶ ልምዓት ይሰርሕ ነይረ ናብዚ ምስ መጻኹ ማለት እዩ። እወ። ባዕለ ናይ ካልእ ከዓ እንታይ ነይርኒ? ኣብ ናይ ህግደፍ፣ ህግደፍ ከዓ ናይ ምንቕቓሕ ነይረ። ምስ በዓል ቅድም ሃብቶም እዩ ሽሙ፣ ድሕሪኡ መተሸላይ፣ ድሕሪኡ ኣልጋነሽ እዮም መራሕቲ ነይሮም ምስኦም። ድሕሪኡ ተጣይስኪ? ድሕሪኡ ተጣይሰ 10,000 ተዋሂበ። እተን 10,000 እኳ እያ ኣይገበርኩለኒ፣ 10,000 ግን ተጣይሰ 10,000 ወሲደ ማለት እዩ፣ ተጣይሰ። ሕጂ ኣብ ስነ ጽሑፍኪ ክንኣቱ ኢና። ቅድሚ ሕጂ መምህር ከለኺ ኣብዚ ኣብ ጋዜጣ ዘመን ጽሒፍኪ ኣለኺ። ምናልባት ከማኺ ካልኣይቲ ወይ ገለ እንተነበረት እምበር፣ ሽዕኡ ትጽሕፍ ጓል ኣንስተይትስ ዳርጋ ኣይትርእን ኢኻ። እንታይ ኢኺ ጽሒፍኪ? ዋይ። ግጥሚ ድዩ ሽዑ ኸ? እወ፣ ግጥሚ፣ ስነ ጽሑፍ ንሓንሳእ እወ፣ ሕራይ፣ እንታይ ኢኺ ጽሒፍኪ? እንድዒ፣ ከምዚ ወኣኒ ድኻ ጾም ሓዳሪ ድብላ እንዲ? ብልፍንቲ ኮይኑ ወዲ ድኻኒ ኣይቅበልን ነይሮም ደርሆ ማለት እዩ። ስለ ጽሒፈ ነይረ ማለት። ጽሒፍኪ ኣለኹ ብዝኾነ። ሕራይ፣ ኣብ ሜዳ ኣብ ውድድራት ስነ ጽሑፍ ትሳተፊ ነይርኪ? እዚኣ ሳልሰይቲ እያ መስለኒ። ብ1991፣ 92 ብጨንፈር ምርምርን ስነ ጽሑፍን ባህላዊ ማእከል ኤርትራ ኣብ ዝተዳለወ ራብዓይ ውድድር ስነ ጽሑፍ እብል ኣሎ። ከም ዝተሳተፍኪ ምስክር ወረቐት። ኣብ ትወዳደሪ ነይርኪ ኢኺ ኸኣ። እወ፣ ዋላ ሜዳ፣ ኣብ ሜዳ ናይ ውድድር ነይሩ። ጠፊእኒ ደኣ ውሕጅ ወሲድለይ እምበር፣ ከምዚታሲ ወላ ናይ ሜዳ ነይርኒ፣ ምስ ኣተና ነይርኒ። እዚኣ ድሕሪ ኩሉ ዝገበርኩዋ እያ። ኣብዚ ምስ እዚኣ ዓባይ መዘከርታ እዚኣ ኸኣ ከይተጥፍኢ፣ ኣብዚ እኳ ውሕጅ ኣትዩ ክወስደልኪ ይክእል እዩ። እሳ ተሪፋ እምበር ውሕጅ ወሲድዎ እዩ። ሕራይ፣ ካብቲ ደቅኺ ኸ ከመይ ጌርኪ ኢኺ ተኸናኺንክዮም? ደቂ ወድኺ ነጊራህና እንድያ ሰይቲ ወድኺ። እንታይ ተምህርዮም ነይርኪ እስከ? እዋ፣ መቸም ትምህርቲ ውዒሎም ክመጹ ከለዉ፣ ዋላ ብስሚንቶ እየ ዝጽሕፈሎም ነይረ። በተለይ ተምሃሮ እንዳልኩ፣ ተማነ እዚኣቶም፣ ምዕባይ ነይራ፣ ምንኣሱ፣ ደሓን እዮም፣ እዚ ሕጂ እቲ መዛሙር ናይ ቀደም ከኣ ኣትሒዝክዮም። እወ። መዛሙር ናይ ቀደም ኣትሒዝክዮም። እወ፣ መዛሙር ናይ ቀደም ከኣ ይነግሮም ነይረ፣ እወ። ወላ ኣብ ኣስመራ ምስ መጻና እውን ድሕሪ ናጽነት ኣብ ምምህርና ከም ተሳተፍኪ፣ እወ። ሕልናኺ ብጣዕሚ ዘይዓርፍ፣ እወ። ኣብ ፍኖተ ጥበብ፣ ድሕሪኡ ድማ ካብ ምምህርና ተቢለስ መሊሸ ኣብ ቤት ንባብ ሰሪሕኪ፣ ኣብ ላይብረሪ። ድሕሪኡ ተጣይስኪ። ጣይስ። 19 ዓመት ኢለ ጣይስ። ሕራይ፣ ጽቡቕ። ሕጂ ብግጥምታትኪ ክንኣቱ። ኣበይ፣ ካበይ? እቲ እዚኣ መዓስ መዓስ ዘዳለኽያ? እዚ ጽሑፋት፣ እዚ ጥራዝኪ ብሓፈሽኡ። እዛ ናይ ቀደም? እወ። እዚስ መዓስ መዓስ ትጽሕፍዮ ነበርኪ እዩ? ወላዲት ክፍሊ? ኖ፣ ኖ። ብሓፈሽኡሲ መዓስ ዝኣከብክዮ እዩ እዚ ጥራዝ ዘሎ? መዓስ መዓስ ዘዳለኽዮ? ምስ ኣተኺ? እወ። እታ ኣደ ትብል ነይራ ግጥሚ። ኦኬ፣ እሳ እስኪ ኣንብብልና፣ እወ። ሕራይ። ኤሪትራዊት ኣደ፣ ኤሪትራዊት ኣደ፣ ካብ ኩምራ ቀንጢበ ክነግር ትብዓትኪ። ኤሪትራዊት ዜጋ ኢኺ፣ ዜጋ ናይ ብሓቂ። ጎይታ ቢሻ፣ ጎይታ ወርቂ፣ ማዕተብ ካብ ክሳድኪ፣ ወርቂ ካብ እዝንኺ፣ ሽግር ንኽተቃልሊ ንሃገር ወፊኺ። ኣብ ራሳ ኣብ መንኩብኪ፣ ቆልዓ ኣብ ዝባንኪ፣ መጋሃጫና ለሚዑ፣ ምንጉደን ጥሪትኪ፣ ማይና ተዓቂቡ፣ ለስሊሱ መሬትኪ፣ ተንኮል ዘይትፈትዊ ሰላም ስንቅኺ። ኣዒንትኺ ኣዒንቲ ንስሪ ኣይርሕቐን እየን ዝርእያ። ዝሓበራ ቅልጽምቲ ንቕሓት ዘሰንያ። ዕማምኪ ተሰልጢ እናበልኩ ጉያ ጉያ። ክብርቲ፣ ክብርኺ ክትንከፍ ግን የብልክን ንሕስያ። ንጡፋት ኣእጋርኪ ንስራሕ ዝጓየያ። ንወዝላታ መልሓስ እምበር ትርጉም ከሊእክያ። ዕማምክን ትብዓትክን ትምዕዲ ንዳሕሮት ኣርኣያ። እሂን ምሂን ልማድኪ ብጽሑፍ ኣይውዳእን እዩ ዘፍርኽዮ ሞያ። ፍናንኪ ዛይዱ ከም ብሩር ተኾሊዑ፣ ዕማምኪ ሰሊጡ ሽምኪ ተወሊዑ፣ ኣብ ደለይቲ ሰላም ሃገርኪ ሽምኪ ተጸዊዑ፣ ስኑድ እዩ መዝገብኪ ምስናይ ዝንኡ። ንሃገር ዘወፍዮ ክቡር ስልማትኪ ሎሚ ተኻሓሲ ካብ ከርሲ መሬትኪ። እንቋዕ ደስ በለኪ፣ እንቋዕ ደስ በለኪ፣ እንቋዕ ኣሞጎሰኪ። ኣብ ዓወት በጺሑ ኣሎ ፍረ ናይ ጻማኺ ነዴታት ዘመልክት። ዋእ፣ ናይ ብሓቂ። እዚ ድሕሪ ናጽነት እዩ። እወ። ሕጂ ኸ መምሃርኪ ዶ ኣብዚ ዕድመ እዚ? መምሃርኪ ዶ? እዋእ። እቲ ዕድመ መወዳእታ እዩ ዝመዛዘመ ሕቶና። እዋእ፣ ክምህር ወይ ንኣብነት ሕጂ ሲ ብዛዕባ ጂኦሜትሪ ኣጸቢቐ ምመሃርኩ። ወረቐትን ፒሮን ሃብዋ። ፒሮ ወላ ነትለ ኣብዚ። እዚኣ እንታይ ትበሃል? ስሉስ ኩርናዕ ትበሃል። ስሉስ ኩርናዕ። ስሉስ ኩርናዕ ትበሃል። ከነግረኪ እየ ዳሕራይ። ዳሕራይ ድማ እዚኣ ድማ ቅኑዕ ርቡዕ ኩርናዕ። ቅኑዕ ርቡዕ ኩርናዕ። እዚአን ከዓ ብኣርባዕተ ክስታየን ማዕረ እየን። እዚአን ከዓ ትርብዒት። እዚኣ ክቢ። ካብዚኣ ነጆ እዚኣ ዘላ፣ እዚኣ ነጆ ክቢ። ጩራ ድማ በሃል እዚ። እዚ ክቢ። ዓንኬል ከዓ፣ እዚ ከዓ ዓንኬል ይበሃል። እዚ ዓንኬል። ዓንኬል ደሓን። ተጻሒፋትሉ። ሕራይ ንገርና ሕጂ በለት። እዚአን ስፍሓተን ዙርየን ንኣብነት ቁጽሪ ክገብረሉ? ግበርሉ። ካብዚኣ ናብዚኣ ሓሙሽተ እንድሕር ኮይና፣ ካብዚኣ ናብዚኣ ከዓ ሰለስተ እንድሕር ኮይና፣ ስፍሓታ ክትረኽቢ እንድሕር ኮይንኪ፣ ሓሙሽተ ዝረብሐ ብሰለስተ ተመቕለ ንኽልተ። ምኽንያቱ ፍርቂ እዚኣ ስለ ዝኾነት። እዚኣ እንታይ እያ? ስፍሓት። ዙርያ እንድሕር ኮይኑ ግን ኣብዚ እንከላይ ቁጽሪ ወሃቦ እዩ። ክልተ እንድሕር ኮይኑ እዚ ኩሉ እዚ ደማሚርካ ዙርያ። እዚ ስፍሓት እዩ። እዚ ስፍሓት እዩ። ስፍሓት ናይ ስሉስ ኩርናዕ ስፍሓት። ናይ ስሉስ ኩርናዕ ስፍሓት። ዙርያ ግን ኩለን ደሚርካ። ዙርያ እንድሕር ኮይኑ ሓሙሽተ ተደመሮ ሰለስተ ተደመሮ ክልተ ሸሞንተ 10 ዙርያ። 10 ሜተር። ኣብዚ ትርብዒት ሜተር ይበሃል። ኣብዚ ግን ሜተር። ኣብዚ ግን ትርብዒት ሜተር እዩ ዝበሃል። ትርብዒት ሜተር ደሓን። ትርብዒት ሜተር። ናይዚኣ ኸ? ናይዚኣ ክንደይ ነው? ዋላ ባዕልኻ ሃብኒ። ሸሞንተ ዋላ ግበርዮ። ኣብዚኣ ኸዓ ሽዱሽተ ዋላ ግበርዮ። ናይዚኣስ ዙርያ እንድሕር ደሊኺ፣ ናይ ዙርያ፣ ናይ ኩሉ ዙርያ እንድሕር ደሊኺ፣ ሽዱሽተ ተደመሮ ሸሞንተ ይኸውን 14። ናይ ክልቲኡ ስለ ዝኾነ ኸዓ ብክልተ ተርብሕዮ፣ 28 ይኸውን። እዚ ሜተር እዩ። ስፍሓታ ኸ? እዚ ዙርያ እዩ። ዙርያ። ዳሕራይ ሜተር እዩ ዝበሃል፣ ትርብዒት ሜተር ኣይበሃልን እዩ። ሽዱሽተ ዝረብሐ ብሸሞንተ 48 እንድዩ። እዚ ኸዓ ሜተር ትርብዒት ይበሃል። ስፍሓት። ይኣኽላ ኸ እምበል ከም ኣብነት ዘን ክልተ። ሕራይ፣ ህርምቲ ኸ ግን ተሃሪምኪ፣ ሓንቲ ዓይንኺ ሕጂ ጉድእቲ እያ። እወ። ኣበይ ኸ ተሃሪምኪ? እዚኣ ናይ መወዳእታ ሕቶና እዩ። ኣብ ኩናት ኣይኮንኩ። ኣይኮንክን፣ እወ። ናብ ወደይ እንዳኸድኩ ካብ ሂምቦል፣ ኣብ ሂምቦል ሓዲርና፣ ጓል ጭርሆም ተሰወአት እያ። ናብኣ እየ ድሓድር፣ ጓል ገዛውተይ እያ ነይረ። ማኪና ተሳኢነን፣ ሓንቲ ማኪና ተፈትወት መጺኣትና፣ ኣብኦ ተሰቒልና እንዳኸድና፣ ኣብ መንጎ ሂምቦልን ኣብ መንጎ ሕሽክምን ጸዲፋታ ማኪና። ማኪና ጸዲፋትኩም? ጸዲፋትና ኣሎ። ስጋ ሰለስተ ድዮም ኣርባዕተ ምሳይ ነበሩ ተሰዊኦም። ኣነ ድማ እዚኣ ኩላ ተሓሚሻ፣ ብዚ ከዓ ጎደሎ እዩ። ከምዚኣ ኢለ ከለኹ እወ። ስልኪ ገይሮም፣ ሮመዳን። ዓይንኺ ከዓ ሽዓ ተሃሪምኪ። ሮመዳን ናይ ቸንቶ ኢሊ፣ ቸንቶ ዝበሃል ኣውቲስታ ኢሊ። እወ፣ ጸጋመይቲ ዓይንኺ ማለት እዩ። ዳሕራይ ኣብ መንጎ ሂምቦልን ኣብ መንጎ ሕሽክምን ጸዲፋታ ማኪና። እወ፣ ግን እንቋዕ ብሂወት ተረፍኪ። ይመስገን። እወ፣ ናብ ወደይ ክኸይድ ክብል እየ። እዚኣ ተሓምሺሻ፣ ስጋ ሕጂ እውን ሓጻር እያ። እዚኣ ድማ፣ በዚ ድማ ሰለስተ ኣርባዕተ ተሰሪያ። ኣብዚ እውን ነይርኒ። ኣርባዕተ ድዮም ሓሙሽተ ምሳይ ዝነበሩ ተሰዊኦም መሸም። እታ ማኪና ጸዲፋ እያ። ኣብ መንጎ ሂምቦልን ኣብ መንጎ ሕሽክምን እያ ጸዲፋ። ኩሉ ሰብ ከምኣ ገይሩ ዝብል ሽዱሽተ ሸውዓተ ተሰዊኦምና መሸም ደሓን። እዚኣ ግን ተሓምሻ ሽዑ ነይራ። እዚኣ ድማ ዓይነይ ድማ ሸዓ። ሕጂ ናይ መወዳእታ እስኪ ወዲ ወድኺ እንታይ ይብል ብዛዕባኺ ክንሰምዕ። ሕራይ ስምካ ሓሬና ኢኻ ትበሃል። ብኸመይ እያ እዛ ሓሬና ተነጊሩካ ድዩ? እወ፣ እቲ ዛንታ እኳ ይፈልጦ እየ። ብገዛና ዋላ ብካልኦት ሰባት ዝዝንተወለይ ታሪኽ ማለት እዩ። ሕጂ እታ ሓሬና ዓባይ ቅድም ኣቢላ ተንኪፋትልኪ እያ። እወ። እታ ሽም ናይ ሓወቦይ እያ። ካብቲ ዝተሰውኣሉ ቦታ፣ ቦታ። ካብኣ ዝወፀት ሽም እያ ማለት እዩ። ስለዚ ሓሬና። ሕጂ እታ ሽም ሓሬና ትብል ካበይ እያ? ዳርጋ ዋላ ኣብቲ ዕላላት ኣብቲ ገዛ ንሰምዖ ዝበዝሕ ሰብ ኣብቲ ምስሊ ናብኡ እዩ ደጸግዐካ ማለት ናብቲ ዝተሰውአ ሓወቦይ ማለት እዩ። መልክዕካስ ንዑ ትመስል። እወ፣ ሕጂ ካበይ እዚ ዝብገስ ዘለኹ ካብቶም ኣብ ገዛ ዝመፁ ኣጋይሽን ሓደ ግዜ ዋላ ምስ ኣባይ እናኸድኩ ከለኹ ሓደ ሰብ ኣብ መንገዲ ረኺቡ ይስንብድ ማለት እዩ። እምቧ፣ ነዚ ቆልዓ ዝመስልሲ ብጻይና ነይሩ። ዋ፣ መን ይበሃል? ደበሳይ መስፍን ድበሃል። እታ ኣሃዱ ኸኣ ክንደይ ትብሎ? እዋ፣ ናይ 23። እምቧ፣ ዛይደ ሽዑ እንታይ ትብሎ? እሞ ወደይ እንድዩ። ሕጂ ከምዚ ተራ ኣጋጣሚ እዩ። እቲ ምምሳል ኣብኡ ከሎ ማለት እዩ፣ እቲ ዛንታ ዝነግሩና እየ። ብዝኾነ እቲ ርእስቲ ናብዛ ናይ ዓባይ እንዲኺ መጺኺ። እዋ፣ የዕብያትና እያ፣ ካብ ኩርሽ ኣብ መሬት ምሕንጻጽ ጀሚርካ ክሳብ ዝንዓቢ ሳልኡ ኸኣ ኣብ ዝለዓለ ደረጃ በጺሕና ማለት እዩ። ኣባይ ጥራይ ደይኮነ እቶም ተሪፎም ደለዉ ኣሕዋተይ እውን ክሳብቲ ዝለዓለ ትምህርቲ በጺሕና ኢና ማለት እዩ። ኣብ ኩሉ እቲ ስድራ እዚ ኸኣ ጻዕሪ ድኻምን ናይ ዓባይ እዩ። እነ ብጣዕሚ ንዓባይ ክገልጻ ከለኹ ቃላት ውሕደካ እዩ። ኣና ተማሂርና እናበልና ክንዲ ናታ መጽናዕቲ ኢና ንጽንዕ ኢና። ሰዓት 7 ኣነ ንስራሕ ክኸይድ ከለኹ ምስታ ጥራዛ ገድፋ ኣብቲ ፋዱስ እንድሕር መጺኻ ኣብኣ እያ ትጸንሓኒ። ንነብሰይ ተገምጢለ ይሓትት፣ እዋ፣ ኣነሲ ክንድዚ ተማሂረ ይብል ኣለኹ እሞ ክንድዚ ከጽንዕ እኽእል ዶ ወይ ገለ ክሰርሕ እኽእል ዶ ኢለ እውን ንነብሰይ ይሓተ። ግን ፍሉይ ተጻዋርነት፣ ፍሉይ ጻዕርታት እያ ትገብር። ብዝኾነ እቲ ዝገበረትልና ጻዕሪ ናባና እንዲኺ መጺኺ፣ ሳልኡ ኸኣ ኣብዚ ደረጃ እዚ በጺሕና፣ ተመስገን ፈጣሪ ማለት እዩ። እዚ ክብል ይኽእል ብሕጽር ኣቢለ ማለት እዩ። ሕጂ እታ ከም ሽም እታ ሓሬና ክብል ከሎ፣ እዚ ኣብ መብዛሕትኡ ትረኽቦ ሽም እዩ። ብኡ ኸኣ ይኾርዓሉ ሽም እዩ። ማለትሲ ተራ ሽም ኣይኮነን። ዋጋ ህይወት ዝተኸፍሎ ቦታ እዩ። ስኢሉ ዝጠበቐ ኣይኮነን። ሕጂ በታ ሽም ከኣ ኣነ እንድዒ ክሳብ እዛ ሎሚ ዋላ ብሕጂ እውን ኣነ ጥራይ ደይኮንኩስ እቶም ደቀይ ድወልዶ እውን ብሽም ናተይ ከም ዝኾርዐ እየ ዝተኣማመን። እምበርከ ዓቢ ዋጋን ታሪኽን ዘለዎ ሽም ስለ ዝኾነ፣ ማለት ምናልባት እዚ መደብ ሕጽር ይብል ይኸውን፣ ነዊሕ ታሪኹ። ደበሳይ እቲ ሓወቦይ ብዝኾነ ታሪኽ በቲ ዝፈልጥዎ ክግለጽ ከለኻ ዝያዳ ምሰፍሐ ምዓበየ ማለት እዩ። ኣነ ግን በቲ ዝወሰድክዎ ሽም ይኾርዓሉ እየ። ልዕሊ ማንም ይኾርዓሉ እየ ማለት እዩ። ገዛኢ ናይ መወዳእታ መዛዘሚት እንድያ እዚኣ። ኩሉ እቲ በዓልቲ ቤትካ ገሊጻቶ፣ ወድኻ እውን ክዛረብ ጸኒሑ። እሳ እውን ከመይ ጌራ ከም ዘዕበየቶም ጥቕስ ኣቢላ። ምስቲ ናትኩም ናይ ወለዲ ጻዕሪ፣ ናይ መማህራን እውን ተራ፣ እቲ እሳ እተጻወተቶ ግደ እውን ቀሊል ኣይኮነን። ደቅኹም ኩሎም ተመሪቖም፣ ሓንቲ ራብዓይቲ ጥራሕ ዓዲ ቀይሕ ኣላሃኩም መስለኒ። ደሓን ንሳ ኸኣ መፈጸምትኡ የስምዓና። እስኪ ከመይ ነይራ? ኣብ ቀደም መምህር ነይራ ኣብዚ፣ ኣብ ሜዳ እውን መምህር ነይራ። ኣብዚ ምስ መጸት እውን ብዛዕባ ሞያ፣ ብዛዕባ መምህርና ካልእ ንጥፈታታ ጥቕስ ኣቢላቶ እኳ እንተኾነት፣ እንታይ ትብለና ንስኻ? ኣና ጽቡቕ እዩ። መምህር ዛይድሲ ድሕሪ ናጽነት ከመይ? ብዛዕባ ኣዲኣ ክትዛረብ ብዙሕ ጥዑም ኣይኮነን። ኖ፣ ኖ፣ ጥዑም ግን እምበር። ዝኾነ ንስኻ ካባኻ ንላዕሊ መን እሞ ክፈልጣ እዩ? ኣነ እንታይ እሞ ክገልጸልክ እየ? ዛይድ ኣደ እያ፣ ተጋዳሊት እያ፣ ብጸይቲ እያ፣ መምህር እያ፣ ኣደ እያ፣ ብጸይቲ እያ፣ ሳልሰይቲ ኸዓ መምህር እያ። ንዓይ ብውልቀይ ክገልጻ ከለኹ ብሰለስተ ዳይመንሽን እየ ዝገልጻ። ብሰለስቲኡ ኸዓ ልክዕ ተግባር እዩ። ምሂራትኒ እያ፣ ወሊዳትኒ እያ፣ ምሳይ ከዓ ተጋዲላ እያ። ሕጂ በዚ ደረጃ ክሪኦ ከለኹ ዛይድ እንታይ ኣለዋ? ኣይትጽዓድን እያ። ደይ ናይ ምጽዓድ ባህሪ ኣለዋ። ኩሉ ግዜ እንታይ ኢና ንብል፣ ሓደ ሓደ ግዜ ምስዞም ደቅና ኮፍ ኢልና ክንዛረብ ከለና ግዜ ቀዲምዋ፣ ግዜ ቀዲምዋ። ኣብቲ ግዜ ዝነበረትሉ እዋን ብልክዕ ክትረኽበሉ ዘይከኣለት ትምህርቲ ዕድል ደኣ ሓሊፍዋ እምበር፣ ብጻዕሪ ንትምህርቲ ይርከብ እንተ ደኣ ኮይኑ፣ ቀዳመይቲ ዛይድ ብጻዕሪ ረኺባቶ ምሃለወት ነይራ እየ ዝብል። ከም ኣደይ ክገልጻ ከለኹ፣ ስቲል ናው ኣይሮን ትገጥም፣ ትጽሕፍ፣ ደቅስ ኢልካ ሓደ ደቅስ፣ ደቅስ ኢላታ። ንዓይ እኳ ኣነ ብዙሕ ከም ምስ ውትድርናይ ኣብ ፈቐዶ፣ ግን ምሸት መጺኣ ክሪኣ ከላ ፍርቂ ለይቲ ሰዓት 2 ትድቅሰሉ እዋናት ኣለዋ። እንታይ እያ ክትገብር ትደሊ? እንታይ ሓይሊ እዩ ዘለዋ? እንታይ ዓይነት ሓንጎል ኣለዋ ኢለ ከዓ ንባዕለይ ይግረመላ እየ። ዋላ እዚ ግጥምታት ከምዚ ሰሚዐ ዝጸናሕኺ ብዙሕ ኣለዋ። ሕጂ ኣብ ምንታይ ኣምጸልኪ? ምስ መጸት ኣየዕረፈትን፣ ተጣይሳ እውን ኮፍ ኣይበለትን። መምህር ኮይና ብሰሪሓ ተጣይሳ። ኣብዚ ንኡስ ዞባ ዝነበረ ናይ ህግደፍ ደረጃ ናይ ጨንፈር ሰርቲፊኬት ዝተዋህባ ኣሎ። ንኡስ ጨንፈር ደረጃ ሰሪሓ ኣብዚ ንኡስ ዞባ። ብፓርላማ ንክትምረጽ ኢላ ሓኾት ኢላ፣ ብዝኾነ ክትዕወተሉ ኣይከኣለትን፣ ስጋብ ሳልሳይ ደረጃ በጺሓ ኣቢላ ማለት ናይ ደቂ ኣንስትዮ ረሾ ዘይኮነስ ኣብ ናይ ሙሉእ ስለ ዝሳተፈት። ቤት ምኽሪ ተመሪጻ፣ ኣብ ናይ ቤት ምኽሪ ኣባል ኮይና ከዓ ኣብዚ ንኡስ ዞባ ሰሪሓ። ሃማደኤ ቤት ትምህርቲ ኣዱሊስ ኮሚተ ኮይና፣ ኣብ ቤት ትምህርቲ ርብዓ ኣስመራ ኮሚተ ኮይና፣ ኩሉ እዚ ንጥፈት እዚ ኮፍ ኣይትብልን እያ። መዓዝ እያ ተርክበሉ? ነዚኦም ከኒ ኣብ ግዜኦም ኣሎ። ነዞም ደቂ ከም ዝገለጽኩልኪ ተምሃሮ ኮይኖም ክወፁ ምስ ተመለሱ፣ እታ ቀዳመይቲ ዘቐምጥዋ ነገር እንታይ፣ ድሕሪ ምስላም እታ ቦርሳ ኣብ ትሕቲ እያ ተቐምጣ። ዘይገለፅዋ እዚኣቶም ኣነስ እዩ ዝገርመኒ። ኣነ ናይቲ ገዛ ከም ዝበልኪ እቱ ምስ በሉ እታ ቦርሳ ኣብ ታሕቲ ትቕመጥ ኣብዛ እግሩ። ንብሙሉአን እተን ጥራውዝቶም ብዘይ ትህኪት ትፍትሸን። እተን ተጋገይዋ ኩርሽ ሒዛ ትመጽእ ኮሚተ ስለ ዝነበረት። እዚ መሬትና ኣብ መሬት ፈፈው እንዳበለት እያ። ሰሌዳ እዩ እቲ መሬት። ሰሌዳ ተቐይሩ። እንታይ ኢኻ ትብላ ገለ፣ ኖ፣ ኖ፣ ሱቕ በል፣ እዚ ሕጂ ረስሕ ጽባሕ ከጽርይዎም እያ ትብለካ። ኔለት በዓላ ሰዓ ኩሎም ፈልጦ እዮም ዋላ። ጽባሕ ከጽርይዎ እዮም። ሕጂ ጥራይ ይመሃሩ ትብል እሞ፣ ሕጂ እንታይ ኣብለኪ፣ ነዊሕ ከይንዛረብኪ፣ መደብ ከዓ ናይ ዛይድ እዩ። ዝኾነ ዕድመን ጥዕናን ሂብዋ እንኳዕ ዝበጽሐት። ኣቦይ እውን ከም ዝገለጸቶ ሕያዋይ ለዋህ እዩ ነይሩ። ኣነ ሓደ ግዜ ፍልይቲ ክዕለክ ዝደሊስ ሄዋን እኳ ገሊጻቶ። ንሳልሳይ ምንኣስ ዝወዲ ምስ ሓረሰሲ ሓሳሓስ ከይድና ኣብዮምና ሞተው ሓራስያ ገለ ኢሉ። ኣነ ሽዑ ልውሃት ናይ ኣቦይ ኣዝየ ይፈልጦ እየ፣ ግን ሽዑ ገሪሙኒ እየ። ገርመኪ ዘኪራቶ ጽቡቅ ገይራ ሄዋን። ከሊኦምና መተው ኣብቲ ሓስሓስ። ኣነ ካብ ኪዮሪ እየ ነይረ፣ ሽባርካ እየ ነይረ መጺአ። ብዙሕ ኣይጸለዎን፣ ናይ ልቢ ነገርክም ኣላ፣ ኣይተረድኣንን። እንታይ ከም ምዃኑ ናይ ሓራስ ናይ ገለ ስጋብ ሳልሳይ ራብዓይ ድብላ፣ እንታይ ሓራስ እንታይ ገለ ኣብ ቅድሚኣ ዘርኣ ኣይርድኣንን ነይሩ በቃ። ድሕሪኡ እእትዉ ንባእ ኢሎም ኣብዮ። እእትዉ ኢሎም። ኣንቱም ሰባት፣ እዛ ጓል ሰይቲ ወደይ እኮ፣ እዛ ጓለይ እኮ ደም እያ ኣፍሲሳ። ካልእ ዋላ ሓንቲ ይገብር ነይሮም። ርእይ ኣቢለያ ክወፅእ ኢሎ። ሽዑ ኣቤል ዝበሃል ነይሩ ዶክተር፣ ንዕኡ ተወስኹ፣ ንዓይ ከልኪልኒ። መሽን ኣይትፈልጥን እቲ ሓኪም። ሽዑ እንታይ ገይሩ ኣነ ይዝከረንን፣ ከም ትዕለኒ መዓላ ካብ ማይክሮፎን ድህባ፣ ነዛ ርእሳ ስዒምዋ ጥራይ ተመሊሱ። ነቢዑ እታ ርእሳ ጥራይ ስዒሙ። ሕጂ ከምዚ ዓይነት ምንባሮም እቶም ገዛ ዝዝክር ኣጋጣሚ ነነብስና ባዕልና ከይንጀሃሃረላ ቆማና ኣኽለና። ሕጂ ደሊክ ካልእ ኣኽለና እዩ፣ ጽቡቕ። እወ፣ መምህር ዛይድሲ ቁሩብቲ ናይቲ ሕብረተሰብ ጸቕጥን ገለን ተዝህሉ፣ ኣብ ካልእ እዋን ናይ ብሓቂ ሙሉእ ዕድል ተትረክብስ ኣበየናይ ደረጃ ምበጽሐት ኢለ እየ ዝግምት። ናይ ብሓቂ ዝገርመካ። መደብ ሳይዳ ኣብ ደቦዚቶ ምስ ስድራ ቤት መምህር ዛይድ መኮነን ኢና ውዒልና። ክሳዕ ፍጻሜ መደብና ምሳና ጸኒሕኩም ክትኮኑ ተስፋ ንገብር። የቐንየልና፣ የቐንየለይ።